راديو إرنا راديو إرنا كاب كتما باريس محلالف بإرتوارن غازت إنياتا زدالو نتا راديو سلام كبرا سمعتي نايلومي سولوس 19 تقمتي فنونا يفلم الله مكتالكم بخبرينا عدمنا أرستا الزينة كنسمعكم أولمبيكاوي أتليت هزكيل تولده نكبر وسن ماراثون إيرترا سيرو نفرت وجه إثيوبيا أب كتما مقالة دبداب كم زكايدا تجلسو ودب بورت سودان بزنكي أدما أب حدا ورحي نايل علي 8 مليون دولار كسرة كم زكات أمو تحبيرو هذه إذاعة إرنا زينة بزرزر هزكيل تولده بإرتراوين أتلتات تتحيزون نتصنح كبر وسن ماراثون سيرو أتي أولمبيكاوي أتلت نكبر وسن ماراثون إيرتراك سبر زغالي بسنبت 17 تقمتي بستخايدة وردر ماراثون أمسترداميو أبتي إثيوبياوي أتلت تامرات تولا بوغنو كبر وسن وردر ماراثون أمستردام سبر اللوك الدم هزكيل حمشاي درجة يحيزو ودي 35 عامة هزكيل نتي 4 كيلومتر زرحك أتو وردر مفتسام 3 ساعات 4 دقائق 35 كاليتات وسيدلو بزي زمزقبو جيزي دما هزكيل تولده بأولمبيكاوي أتلت عقبة كبروم تتحيزون نتصنحه كبر وسن ماراثون إيرترا كسبر كيلو أتلت عقبة كبروم أبن حسي 2020 أول الدر ماراثون فالنسيا اسبانيا 3 ساعات 5 دقائق 53 كاليتات جيزي بمزقابيو كبر وسن ماراثون إيرترا حيزو تصنحو أزي كم زيلم كلو أبز حلفيك أدام السنبت أبز تخايدة استفلالي وردرات أتليتيكس زيت ساتفو إيرتراويانن إيرتراوي مبقول زلو من أتليتات عن صباري عوتات حافيسو من أتبابع وتسيتات رغيبو من بزعبا زي بزملكت زرزراوي حبريتا أب نايلومي ناي سبورت مدبنا تخطاتلونا نفرت وجه إثيوبيا أب كتما مقالة تدقاقام دبداب كم زكايدا استفلاليا معكنا زينا قليزن بملشاتات استفلاليا كللات تدقفو مسا حيلتات تقراي أب كينات قتي مزركب سرايت منقسي إثيوبيا أب حيالو قنبارات كبي سعرتات كم زوردو أب زقلت سألو زلو أوانيو ناي نفرت دبداب كم زكايدا تملكتو بتي ناي نفرت دبداب حيالو سلماين سبات قدات موتن مؤسلتن كم زخونو تلفزيون تقراي أقاليحا أب مبرق السودان ودبن أورا من قدتاتن بمعصاو أب زقصل زلو أدما أستات 83 مليون دولار كسارا كم زسعبه منستري هبتي إنساتات أب زوجو مجلسي أفليتو منستر حفيز عبد النبي بعشر شعات تقمتي أب زهابو مبري بسنكتا أدما نابوت أهاجرات نمشت أتدالين زنبرا كبتي أجمالن تيلا بقين سلست عقتا اتكسارا كم سعبه أسميرلو أود بورت سودانن نبت ود باب زئتو من قدتاتن لعلميتن 50 شح كبتي أجمالن تيلا بقين تعاقتن كم زلوها زملكتات منستر مسناي جبرن كال انت تحيزو اتي كسارا كساب 120 مليون دولار كبتصح كم زخل أميتو كم مفارق وحرمز كرامات حيزو لعلواي بيت مغربيجا أب مبرق سودان تصوع أدما نود بورت سودانن كابن نابن زئتو من قدتاتن عزيو يركب سلطان من حزي بز سببو أبوليتيكاو مسحاب تشايمو زركب مسجاجر من السودان لعلواي بيت مغربيجا نزغربو طلبات كمال بزي مخاليو اتا أدما نلعلي حدا ورحو كتسيلو زلو أزي كم زيلم كلو أب سودان وتهدراو علوا كاز دقفو أشحات سودانوان نخال أي معلتم أب كارتوم سلفي كتسيلوم كوبرا سمعتنا زينا تزازيمولو سومناوي مدب سبورت كسعبيو سلام كما يتقنيو زي خبركم من خبركم تخطاتلتنا أب نايلومي سولوس 19 تقمتي 2021 ناي سبورت فنونا نعوت إيرتراوين أتلتات أب استفلالي أهقراوي وددراتن كالوت سبورتاو فتساميتاتن زفتشو حبريتا حيزنا لكم قريبنا لنا كتسعبنا بخبري نعدمكم أب زحلفه قدام سنبت أب استخايده زتفلالي وددرات أتليتيكس زت ساتفو إيرتراوين أتلتات أنصبارقي عوتات حفيزو من أتبابع وتسيت رقيبو من
بقدام ኣብ ቦስቶን ሕቡራት መንግስታት ኣሜሪካ ኣብ ውድድር ጉያ እግሪ 10,000 ሜትሮ ደቂ ኣንስትዮ ዝተቐዳደመት ኤርትራዊት ኣሜሪካዊት ወይኒ ቀላቲ ንመቐዳድምታ ብ39 ካሊኢታት ጠንጢና ብዘይተቐጻጺ መዛዘሚ ሪበን ብምብጣኽ ቀዳመይቲ ኮይና ተዓዊታ ነቲ ዝተዳለወ ርሕቀት ብ31 ደቂቕን 18 ካሊኢታትን ክትፍጽሞ ዝኽኣለት ጓል 24 ዓመት ወይኒ ብመሰረቲ ዝኣተወቶ ግዜ ነቲ ኣብ 2015 ብሞሊ ሃድል ተታሒዙ ዝነበረ ናይ 10,000 ሜትሮ ክብረ ወሰን ደቂ ኣንስትዮ ኣሜሪካ ክትብሕቶ በቂዓላ ኣብ ዝተፈላለየ ርሕቀት ንኤርትራ ወኪላ ኣብ ደቡብ ኣፍሪካ፣ ሱዳን፣ ኡጋንዳን ሕቡራት መንግስታት ኣሜሪካን ዘተቐዳደመት ወይኒ ጓል 17 ዓመትን ከላ ንውድድር ናብ ኣሜሪካ ድሕሪ ምምጻእያ ኣብኡ ተሪፋ ኣብ ኣሜሪካ ኣብ ውድድራት ትራክ ኮሌጅን ዩኒቨርሲታትን ብርክት ዝበለ ዓወታት ክትጭብጥ ጸንሐት ወይኒ ዝሓለፈ ቀዳም ዘካየደቶ ውድድር ኣብቲ ሃገር ናይ መጀመርያ ናይ ጽርግያን ፕሮፌሽናላዊ ቅድድማን እዩ እዛ ኣብ ዝሓለፈ ወርሒ ሰነ ዜግነት ሕቡራት መንግስታት ኣሜሪካ ዝተቐበለት ኣትሌት ድሕሪ ዓወታ ኣብ ዝሃበቶ ቃል ኣብ እዋን ልምምድ ክሳብ ክንደይ ከም ዝቕልጥፍ ንምርኣይ ምስ ገዛእ ርእሰየ ዝቀዳደም ሎሚ ኣሰረይ ዝኽተላ ሓያላት ኣትሌታት ከም ዘጋጥማኒ ይፈልጥ እኳ እንተነበርኩ ናይ ዘለኒ ክጎይ ከም ዝግባአና ሓሲበ መጽእ ብምባል ሒዛቶ ንዝኣተወት ውጥን ኣብሪሃ ኤርትራዊት ኣትሌት ዶልሺ ተስፉ ብቅድሚ ትማል ሰንበት ኣብ ፖርቹጋል ኣብ ዝተኻየደ ውድድር ፍርቂ ማራቶን ሊዝበን ካልኣይ ደረጃ ብምሓዝ ኣብ መድረኽ ሽልማት ደይባ ነዚ ቅድድም ኢትዮጵያዊት ኣትሌት እተልማ ኣለሁ ስንታየሁ ብ1 ሰዓትን 10 ደቂቕን ክትዕወተሉን ከላ ንኢትዮጵያዊት ኣትሌት ጌጤ ኣለማዩ ኣኸቲላ ዝኣተወት ጓል 22 ዓመት ኦሎምፒካዊት ኣትሌት ዶልሺ ድማ ብ3 ደቂቕ ተፈንቲታ ኣትያ ቅድሚ ሕጂ ናብ ሃገራት ዴንማርክ፣ ዩጋንዳ፣ ሞሮኮ፣ ኔዘርላንድ፣ ስፓኛን ጃፓንን ብምጋሽ ዝተቐዳደመት ዶልሺ ኣብ ውድድራት 5,000 ሜትሮ 10,000 ሜትሮን ፍርቂ ማራቶንን እያ ትነጥፍ ኣብ ተመሳሳሊ ቦታን ተመሳሳሊ ርሕቀትን ኣብ ውድድር ደቂ ተባዕትዮ ዝተኻፈለ ኤርትራዊ ኣትሌት ዓወት ሃብተ ብወገኑ ንኢትዮጵያዊ ገርባ በያትን ኬንያዊ ኪፕሳን ተሞይን ስዒቡ ሳልሳይ ደረጃ ብምስራዕ ናብ ፖድዮም ሓኺሩ ወዲ 24 ዓመት ዓወት ንቕድድሙ ካብ ገርባ ብ50 ካሊኢታት ካብ ኪፕሳን ብ48 ካሊኢታት ድሕር እዩ ዛዚሞ ካብ 2016 ጀሚሩ ንኤርትራ ወኪሉ ኣብ ሃገራት ጃፓን፣ ፈረንሳ፣ ስጳኛ፣ ሕቡራት መንግስታት ኣሜሪካ፣ ቤልጅየምን ካልኦትን ዝተወዳደረ ዓወት ኣብ ዝሓለፈ ወርሒ ሰነ ኣብ ውድድር 5,000 ሜትሮ ኣብ ስጳኛ ሳልሳይ ኣብ ፈረንሳ ድማ ቀዳማይ ብምውፃእ ትርኑ ዓወታት ጨቢጡ ነይሩ ኢትዮጵያዊ ኣትሌት ታምራት ቶላ ብቅድሚ ትማል ሰንበት 17 ጥቅምቲ ክብረ ወሰን ውድድር ማራቶን ኣምስተርዳም ኣብ ሰበረሉ ዕለት ኤርትራዊ ኦሎምፒካዊ ኣትሌት ህዝቅኤል ተወልደ ንክብረ ወሰን ማራቶን ኤርትራ ሰይሩ ኣትሌት ታምራት ነቲ 42 ኪሎ ሜትር ሸፈነ ውድድር ንምዕማም 2 ሰዓታት 3 ደቂቕን 39 ካሊኢታትን ዝሓተተዎ ክኸውን ከሎ ኣብዚ ኣብ ኔዘርላንድ ዝተሰላሰለ ቅድድም 5ይ ደረጃ ዝሓዘ ወዲ 35 ዓመት ገዲም ኣትሌት ህዝቅኤል ተወልደ ድማ ነቲ ርሕቀት ንምፍጻም 2 ሰዓታት 4 ደቂቕን 35 ካሊኢታትን ወሲድሉ ክብረ ወሰን ማራቶን ኤርትራ ኣብ ትሕቲ ዋንነት ኦሎምፒካዊ ኣትሌት ዕቑበ ክብሮም ዝጸንሐ ኮይኑ ንሱ ኣብ ወርሒ ነሓሴ 2020 ኣብ ውድድር ማራቶን ቫለንሺያ ስፓኛ ነቲ ክብረ ወሰን ክጭብጦን ከሎ 2 ሰዓታት 5 ደቂቕን 53 ካሊኢታትን ግዜ ኣመዝጊቡ ነይሩ ብዘይካ ህዝቅኤል ካልኦት ኤርትራውያን ኣትሌታት ኣፈወርቂ ብርሃንን መርሃዊ ከሰተን እውን ኣብ ማራቶን ኣምስተርዳም ዝተኻፈሉ ክኾኑ ከለዉ ብ2 ሰዓታት 5 ደቂቕን 22 ካሊኢታትን 7ይ ተርታ ዝተሰርዐ ወዲ 25 ዓመት ኣፈወርቂ ኣብ መዝገብ ክብረ ወሰን ማራቶን ኤርትራ ድሕሪ ህዝቅኤል ካልኣይ ደረጃ ክስራዕ በቂዕሎ ቅድድሙ ንኽውድእ 2 ሰዓታት 6 ደቂቕን 36 ካሊኢታትን ዝወሰደሉ 10ይ ደረጃ ዝሓዘ ወዲ 35 ዓመት መርሃዊ በወገኑ ኣብ 2019 ኣብ ሊንዝ ኦስትሪያ ንዝሓዞ ናይ ብሕቱ ግዜ ከመሓይሾ ኪኢሉ ደቡብ ኣፍሪቃዊት ወርልድ ቱር ቲም ቅድድም ብሽክለታ ኩቤካ ኔክስታሽ ዳግማይ ኣብ ድርክኺት ሓደጋ ምፍራስ በፂሓ ኣብ 2007 ዓመተ ምህረት ተመስሪታ ኣብ ዝቕጽል ዓመት ብደረጃ ኮንቲኔንታል ቲም ክትወዳደር ጀመረት ክለብ ኩቤካ ኔክስታሽ ኣብዚ ሕጂ እዋን ቀጻልነታ ኣብ ሓደጋ ኣትዩ ዘሎ ኣብ ዝሓለፈ ወርሒ ሰነ ኣብ ምጅማር መበል 108 ውድድር ቱር ዲ ፍራንስ ነታ ጋንታ ከምውል ተሰማሚዑ ዝነበረ ፊናንሳዊ ኩባንያ ኔክስታሽ ግቡኡ ካብ ምትግባር ስለ ዝበኾረን ካብ ዝኣተወ ውዕል ብምንስሓቡን እዩ ብሰሪ ኩባንያ ኔክስታሽ ን5 ዓመታት ኣትይዎ ዝነበረ ውዕል ምወላ ዘይምኽባሩን ንዑ ዝትክእ ምዋለ ድማ ብእዋኑ ዘይምርካቡን እታ ክለብ ን2022 ዓ ም ዝኸውን ፍቓድ መወዳደሪ ወይ ከዓ ላይሰንስ ንኽወሃባ ናብ ማሕበር ቅድድም ብሽክለታ ዓለም ወይ ከዓ UCI ከተመልክተሉ ዝግባእ ዝነበረ ቀዳማይ ደረት ግዜ ማለት ዝሓለፈ ዓርቢ 15 ጥቅምቲ ከየኽበረቶ ከም ዝሓለፈት ላዕለዋይ ሓላፍታ ጋንታ ዳግላስ ራይደር ሓቢሩ
እዚ ቀዳማይ ደረት መመዝገብ ዕለት ይሕለፍ ዳእምበር እታ ጋንታ ህልውነታ ንኸተውሕስ ክሳብ ዝመጽእ ወርሒ ታሕሳስ ዕድል ከም ዘለዋ ተፈሊጡሎ ክለብ ኩቤካ ኔክስታሽ በዚ ዘጋጠማ ኩነታት ተስፋ ከይቆረፀት ኣብ ዓመት 2022 ምእንታን ክትቅጽል ምስ ካልኦት መሻርክታን ንኡሳን መወልታን ብሓባር ብምዃን መዋሊ ኣብ ምንዳይ ተዋፊራ ከም ዘላ ዳግላስ ራይደር ብተወሳኺ ገሊጹ ክለብ ኩቤካ ኔክስታሽ ብዕላማኣ ካብ ካልኦት ጋንታታት ከም እትፍለ ዘረደ ዳግላስ ራይደር ኣብዚ ዝሓለፈ 10 ዓመታት ብሽክለታ ህይወት ይቕይር ኣብ ትሕቲ ዝብል ጭርሖ ልዕሊ $6 ሚልዮን ዝበፅሕ ገንዘብ ንግብረ ሰናይ ብምእካብ ብመንገዲ ዘይመንግስታዊ ትካል ኩቤካ ልዕሊ 30,000 ብሽክለታታት ንኣፍሪቃውያን በታኻት ተምሃሮ ከም ዝመጠወት ኣመዝጊቡ ንሱ ኣብ መወዳእታ ጉዕዞና ከም ዘይተጸንቀቐ ንተኣማመን ኢና ብመንገዲ ብሽክለታ ህይወት ካልኦት ንምልዋጥ ጉዕዞና ክቕጽል እዩ ብምባል ዘለዎ ተስፋ ገሊጹ ደቡብ ኣፍሪቃዊ ዘይመንግስታዊ ትካል ኩቤካ ኣብ 2015 ዓ.ም 220 ብሽክለታታት ኣብ 2017 ድማ 708 ብሽክለታታት ንኤርትራውያን ተምሃሮ ለጊሱ ከም ዝነበረ ዝዝከር እዩ ዳይሬክተር ስፖርት ክለብ ኩቤካ ኔክስታሽ ላርስ ማይክልሰን ብወገኑ ጋንትኡ ምስ ዝተፈላለዩ ክምውሉ ዓቕሚ ዘለዎም ትካላት ተዘራረብን ምስ ግዜ ኣኻ ትቀዳደምን ከም ዘላ ሓቢሩሎ ኤርትራዊ ተቐዳዳማይ መርሃዊ ቅዱስ ምስታ ኣብ 2022 ዝጽንበራ ኣሜሪካዊት ወርልድ ቱር ቲም EF ኤዱኬሽን ቅድሚ ምስምምዑ ንዝሓለፈ 3 ዓመታት ክቀዳደመላ ንጸንሐ ወርልድ ቱር ቲም ኣስታና ፕሪመርቴክ ብኸፊል ክምውል ዝጸንሐ ካናዳዊ ኩባንያ ፕሪመርቴክ ምስታ ካዛክስታናዊት ክለብ ክራዳእ ብዘይምኽኣሉ ነታ ጋንታ ሓዲጉ ምስ ኣውስትራልያዊት ወርልድ ቱር ቲም ባይክ ኤክስቼንጅ ብዛዕባ ምወላ ኣመልኪቱ ክዘራረብ እኳ እንተቐነ እቲ ዝርብ ኣብ ውፅኢት ስለ ዘይበፅሕ ግን ንክለብ ኩቤካ ክሕዛ ተኽእሎ ከም ዘሎ ይንገር ኣብ 2013 ናብ ፕሮ ኮንቲኔንታል ቲም ኣብ 2016 ድማ ናብ ወርልድ ቱር ቲም ዝዓበየት ክለብ ኩቤካ ኔክስታሽ ዝሓለፈ ዓመት እውን ጃፓናዊ ኩባንያ ቴሌኮሙኒኬሽን ኒፖን ቴሌግራፍ ኤን ቴሌኮም ምወልኡ ምስ ኣቋረፀ ቀዳማይ ደረት መመዝገቢ ዕለት ሓሊፍዋ ኣብ ኣፈፌት ምሕቓቕ በፂሓ እኳ እንተነበረት ድሒሩ ስዊዘርላንዳዊ ኩባንያ ኣልባሳት ኣሶስ ኣብ ወርሒ ሕዳር 2020 ከምውላ ፈቓደኛ ስለ ዝኾነ ግን ነበረ ካብ ምዃን ንስክላ ዲሕናያ ይኹን እምበር እታ ጋንታ ምዋሊ ቅድሚ ምርካባ ተቐዳደምታ እተሓቑፎም ክለብ እንተደኣ ረኺቦም ብናፃ ንክኸዱ ፈቒዳትሎም ስለ ዝነበረት ንከም ኤርትራዊ ተቐዳዳማይ ኣሜሪካዊት ወርልድ ቱር ቲም ትሬክ ሴጋፍሬዶ ኣማኑኤል ገብረ እግዚኣብሔር ዴንማርካዊ ማይክል ቫልግረን ኖርዌዣዊ ኤድቫልድ ቦሰን ሃገን ኣውስትራልያዊ ቤን ኦኮነርን ካልኦትን ዝኣመሰሉ ተቐዳደምቲ ክትከስሮም ተገዲደያ ሕጂ እውን እዛ ክለብ መዋሊ ኣብ ምንዳይ ተሃሉ ዳእምበር ካብ ምጅማር ናይዚ ሒዝናያ ዘለና ወርሒ ትሒዛ ተቐዳደምታ ሓድሽ ዕድላት ክእልሹን ናብ ዝመኣምኦም ጋንታ ክኸዱ ከም ዝኽእሉን ሓቢራቶም ኣላ ከም ውፅኢት ናይዚ ኸኣ ድሮ ቤልጅማዊ ዲሜትሪ ክላይስ ኦስትሪያዊ ማይክል ጉግልን ዴንማርካዊ ላሴ ኖርማን ሃሰንን ናብ ካልኦት ክለባት ሳጊሞም ኣለው ክለብ ኩቤካ ኔክስታሽ ኣብ ዝሓለፈ 10 ዓመታት ንከም በዓል ዳንኤል ተኽለ ሃይማኖት ናትናኤል ብርሃኔ መርሃዊ ቅዱስ ኣማኑኤል ገብረ እግዚኣብሔርን ካልኦትን ዝበዝሑ ካብ ሃገሮም ወፂኦም ክወዳደሩ ዝጸንሑን ዘለውን ኤርትራውያን ተቐዳድምቲ ናይ ደገ ዕድል ክትከፍተሎም ብምጽንሓ ኣብ ምዕባለ ቅድድም ብሽክለታ ኤርትራ ድሙቕ ኣሰር ከም ዘንበረት ዘይከሓድ ሓቂ እዩ እዛ ክለብ ህላውነታ እንተዳ ኣብቂዑ ማልያ ታጋንታ ለቢሱ ብደረጃ ኮንቲኔንታል ቲም ክቀዳደም ጸንሐን ካብ 2022 ዓ.ም ጀሚሩ ድማ ን2 ዓመታት ብደረጃ ወርልድ ቱር ቲም ንኽወዳደር ኣብ ዝሓለፈ ወር ሐምሌ ዝተሰማምዐ ኤርትራዊ ተቐዳዳማይ ሄኖክ ሙልብርሃን ብቐጥታ ዝጽሎ ክኸውን ከሎ ካልኦት ታጋንታ ኣብ መጻኢ በሪ ክትከፍተሎም ተኽእሎ ዝነበሮም ኤርትራውያንን ካልኦት ኣፍሪቃውያንን ተቐዳደምቲ ድማ ብተዘዋወር መንገዲ ክጽለዉ እዮም እዚ ከምዚ ኢሉ እንከሎ ካብ ምፋረቕ እዚ ዓመት እዚ ኣትሒዛ ብፋይናንሳዊ ቅልውላው ክትሕቆን ጸንሐት ፈረንሳይት ፕሮ ኮንቲኔንታል ቲም ዴልኮ ቁጠባዊ ጸገማ ኣብ ጥርዙ ብምብጽሑ ኣብ መፈለምታ ናይ ዝሓለፈ ሰሙን ፈሪሳ እታ ንዝሓለፈ 10 ዓመታት ኣብ ቅድድም ብሽክለታ ክትነጥፍ ጸንሐት ጋንታ ህላውነታ ከም ዘኽተመ ብወግዒ መግለፂ እኳ እንተዘየውፀት ዳይሬክተር ስፖርታ ክለብ ቤንያሚን ዥሩ ምስ ፈረንሳዊት መርበብ ሓበሬታ ዲሬክት ቬሎ ኣብ ዝገበሮ ቃለ መጠይቅ ግን ንምብትታና ኣረጋጊጹሎ ክለብ ዴልኮ ካብ ውድድር ቅድድም ብሽክለታ ብምእለያ ምስታ ጋንታ ተጠርኒፉ ዝጸንሐ ኤርትራዊ ተቐዳዳማይ ያዕቆብ ደበሳይ ንግዚኡ ብዘይ ክለብ ንኽተርፍ ክቕሰብ እዩ ኣብ ናይዚ ዓመት እዚ ውድድር ሻምፒዮን ቅድድም ብሽክለታ ዓለም ትሕቲ 23 ዓመት ካልኣይ ደረጃ ብምሓዝ ንኤርትራ ፈላሚ ማዳልያ ሻምፒዮን ዓለም ዝሰለመ ኤርትራዊ ቢንያም ግርማይ ካብ 2020 ዓ.ም ጀሚሩ ክሳብ ወርሒ ጉንበት 2021 ማልያ ዛ ፈረንሳይት ክለብ ለቢሱ ይቀዳደም ከም ዝነበረ ዝዝከር እዩ ድሕሪ ጋንታ ንፊናንሳዊ ሽግር ምቅልዓግን ኣብ ወርሒ ሰኔ 2021 ናብ ቤልጅማዊት ወርልድ ቱር ቲም አንተርማርሼ ዋንቲ ጎቤኽ ማቴሪዮ ከም ተሰጋገረን ክሳብ 2024 ዘጽንሐ ውዕል ከም ዝኸተመን ይፍለጥ
زحلف قدام أبلي كعس أجري سمين أيرلاند حلاو لدات كلب غلينتوران أرون ماكراي غانتو مس كلب كولوراين الناقت أمتن كلا بزنت أبارقو ناب عبدان زقربة تكبر بقيح كارد بقوانو كاب ميدا ناب كفل مقير كدان تلاقو اتفتصامي كلونتران كلت بحدنا مرحتن كلا زغوانا فيك قون كلو اب مبل 8 دقائق نايت قطم تጻوتاي كلوراين كاتاير فريل نكلبو كلت بخلته زمعراريتا كعسو اب سكيعت كلب غلينتوران دحري مقماطو حلاو لدات ماكراي قطعو اب لعلي ودغانتو بوبي بنرسيو كوت مريصو نسو جول مستمزغبتو بقطتا نا بنرس مخاد بكل تأداو كسادو هاريمو نودغانتو أبايتا دحر مستحو مس ودغ دما بماليو حانيغو ناب لعلي إنا غوتته كوغبع بعلو ترايو نزيز رأي حلقة غانتا غلينتوران ماكلين نماكراي بقعسو بمدرع مس كالوت بتصوت خوينو نبرنس هقلاقيلو نتي تጻوتاي زمرحي دانيا نماكراي عسبي طفاتو قيح كارد كمزلون كلو ابت ميدا استرخبو تعذبت دما ات تጻوتاي ناب مقير كدان كمرحن كلو بأويات شديدمو تخلى خلاي لازيو لويز فيليبين أتقعي إنتر ميلان يواكوين كوريان نزحلف 3 عامتات بحبار ماليا كلب لازيو لبيسوم زتتصاوتو عرقيوم أبز حج وانجن كوريا بملكع لقاح مس كلب إنتر ميلان تحقفو تصاوتو أم كيار يركب زحلف قدام 10 شدشات كمتي إيطالياوان كلبات لازيون إنتر ميلانن أودر سيرا ترقيبا نيرن أب سيرا إيطاليا زي كم أب بريمير ليغ عد إنجليز بلقاح زخدو تتصاوتي أنصارات دي كلبهم كتصاوتو سلازفقدلهم أبزي ناي قدام قطم كوريا أنصارات دي كلبو لازيو تسليفو كتصاوت كيلو نيرو اتتصاوتا بعبلالነት لازيو 3-1 ተወዲኡ ዳኛ መዛዘን ፊስካ ኣብ ዝነፍሐሉ ሉዊዝ ነቲ ቀቀድሚው ናሰጎመ ካብ ሜዳ ዝወጽእ ዝነበረ ዓርቁ ኮርያዩ ብመልክዕ ዋዛ ክሕርቆ ተሊሙ ስለዝኾነኻ ስሪሉ ኣብ ዝባኑ ተሓዚልዎ በቲ ውጽኢት ሓሪቆ ዝነበረ ኮርያ ንዓርኩ ፊሊፔ ኣሻኽ ጎጽ ምሰርኣዮ ፊሊፔ ካብ ዓርኩ ብህድማ ከላግስ ፈቲኑ ይኹን እምበር ነቲ ጉዳይ ካልኦት ኣካየትን ተጻወትን ኢንተር ሚላን ስለተሓወስዎ ቁሩብ ሰሓቦ ጉቶቶ ኣኸቲሉ ነይሩ ፊሊፔ ነተግባር ብንጹህ ልቢ ፈጽሞ ዳእምበር ተግባሩ ብዳኛ ቆኑዕ ኮይኑ ኣይተረኽበን ከም ውጽኢት ናይዚ ድማ እቲ ብራዚላዊ ተጻዋታይ ቀይሕ ካርድ ስለዝተዋህቦ ኣብ ዝቕጽል ግጥም ኣብ መንበር ተዓዘብቲ ኮፍ ንኽብል ክግደድ እዩ በአርጀንቲናዊ ዓርኩ ክዋዘ ዝሓሰበ ፊሊፔ ንሃቐኑ ዓርኩ ይኹን ተጻወቲ ኢንተር ሚላንን ዳኛን ክርድእዎ ብዘይምኽኣሎምን ኣብ ትጽቢቱ ዘይነበረ ቀይሕ ካርድ ብምግሳሙን ካብ ሜዳ እናነብዐ ክወፅእ ተራእዩ ጀማል ካሾጊ ኣብ ሕቡራት መንግስታት ኣሜሪካ ዝቕመጥ ዝነበረ ስዑዳዊ ጋዜጠኛ ኮይኑ ቀንዲ ነቓፍን ተቃውምን ንግስነት ስዑድ ዓረቢ ነይሩ ንሱ ኣብ ወርሒ ጥቅምቲ 2018 ንመርዑ ዝኸውን ሰነዳት ንምስላት ኣብ ቱርኪ ከተማ ኢስታንቡል ኣብ ዝርከብ ቤት ጽሕፈት ቆንስል ስዑዲ ዓረብ ምስኣተወ ብኡ ገይሩ ሓቂቑ ተሪፉ መንግስቲ ስዑድ ዓረብ ኣብ መጀመርያ ንቕትለት ናይዚ ኣብ ውሽጢ ቤት ጽሕፈት ቆንስሉ ብዘሰቅቕ ኣገባብ ዝተቐትለ ጋዜጠኛ ክሕዶ ፈቲኑ እኳ እንተነበረ ድሕሩ ግን እቲ ቅትለት ኣቐዲሙ ከም እተዋለደን ኣብ ልዕሊ ፈጸምቲ ትገበን ድማ ስጉምቲ ከም ዝወስድን ገሊጹ ማእከላይ ወኪል ስለ ኣሜሪካ ወይ ድማ CIA ቦገኑ ኣብ ወርሒ ሕዳር 2018 እቲ ናይ ቅትለት ትእዛዝ ብቐጥታ ካብ ልዑል ወራሲ ዓራት ስዑድ ዓረብ መሐመድ ቢን ሳልማን ከም ዝወረደን ኣብ መወዳእታ ከም ዝበጽሐ ኣፍሊጡ ብኣቦ ወንበርነት መሐመድ ቢን ሳልማን ዝምራሕ ማዕከን ህዝባዊ ወፍሪ ስዑዲ ቅድሚ 10 መዓልታት ንእንግሊዛዊት ክለብ ኒውካስል ብ305 ሚልዮን ፓውንድ ኣብ ኢዱ ከም ዘእተዋ ዝዝከር እዩ تركاويت حسيتي قاشوغي كاتيس كينغيز بمحمد بن سلمان زمرح سرعة سعود عرب نيوكاسل كعد غاز متاتر زلو بدم تشقوي اداو بسبورت نمحصابن نتي بعمد سباوي مسالات زدونه مسلو نمبرهن مخانو بمحبار بريمير ليج عد انجليز نتوعلدو كبلو اب وانو تمحصينا كون تنبرت زسمع جن اي رغبتن كلب نيوكاسل بمنقدتي بامنستي انترناشنال زتخننه مشتا اوانነት سعوداوያን ካብተኣቱ بغرمت مال سنبت انصار توتنهام ናይ ፈለማ ጾታ ኣሳሊጣ ነራ ቅድሚ ጾታ ድማ ኣባል ሰልፊ ዕዮ ብሪጣንያ ብሌር ማክዶጋል መስካሎት ብጾቱ ምዃን ነቲ ኣብ መበል 59 ዓመቱ ዝተቐትለ ጋዜጠኛ ንምዝካር ምስሊ ጋሾግን ቢን ሳልማንን ዝተሰኣሎ ኣዝዩ ዓቢ ባነር ኣብ ኣፍ ደገ ስታድየም ሴንት ጄምስ ፓርክ ኮፍ ኣቢሉ እቲ ስእሊ ስምን ዕለተ ቅትለትን ቃሾጊ ከምውን ፈትሕን ቃሾጊ ዝብል ጽሑፍን ዝሓዘለ እንኮላዩ ኣብ ዝቕጽል ግዜ እውን ኣብ ከባቢ ስታድየም ቋሚ ቦታ ብምክራይ ምስሊ ቃሾጊ ዝሓዘ ባነር ክልጥፉ ምዃኖም ማክዶጋል ሓቢሩሎ أولدر شامبيونز ليج يوروبا زساتفا زلوا كلبات لو من صباحن مشت سالساي ناي مدب صوتن بمسلسل ناي قداماي زوريا غطماتن كفصماين
በቲ ወፂ ዘሎ መርሓ ግብሪ መሰረት ሎሚ 3:45 ምሸት ካብ ጉጅለሄ ብሩዥ አንጻር ማንቸስተር ሲቲ ሰዓት 10 ምሸት ፓሪስ ሳን ዠርማ አንጻር ኤርቢ ላይፕዚግ ካብ ጉጅለለ አትሌቲኮ ማድሪድ ምስ ሊቨርፑል ፖርቶ ምስ ኤሲ ሚላን ካብ ጉጅለሄ ሰዓት 7:45 ምሸት በሽክታሽ አንጻር ስፖርቲንግ ሰዓት 10 ምሸት አያክስ አንጻር ቦሩሲያ ዶርትሙንድ ካብ ጉጅለመ ኢንተር ምስ ሸሪፍ ሻክታር ዶኔስክ ምስ ሪያል ማድሪድ ክቆራቆሰን ጽባሕ ረቡዕ ሰዓት 7:45 ምሸት ድማ ካብ ጉጅለረ ባርሴሎና አንጻር ዲናሞ ኬቭ ሰዓት 10 ምሸት ቤኔፊካ አንጻር ባየር ሙኒክ ካብ ጉጅለሴ ማንቸስተር ዩናይትድ ምስ አትላንታ ያንግ ቦይስ ምስ ቪላሪያል ካብ ጉጅለሸ ሰዓት 7:45 ዛልስቡርግ አንጻር ቮልስቡርግ ሰዓት 10 ምሸት ሊል አንጻር ሲቪያ ካብ ጉጅለቀ ቼልሲ ምስ ማልሜ ዜኒት ሴንት ፒተርስበርግ ምስ ጁቬንቱስ ክፋለማየን እዘን ክለባት ዛጊት ነፍስ ወከፈን ከክልተ ግጥማት አሳሊጠን ኣለዋ ደረጃን ምስ ንርኢ ድማ ንጉጅለሄ ፓሪስ ሳን ዠርማን ብሩዥን ብጸብለልታ ሸቶ ተፈላለየን ብ4 ነጥቢ ቀዳመይትን ካልእይትን ኮይነን ክመርሕኡን ከለዋ ማንቸስተር ሲቲ ብ3 ነጥቢ ላይፕዚግ ድማ ብዘይገለ ነጥቢ ሳልሰይትን ራብዒትን ኣለዋ ኣብ ጉጅለለ ሊቨርፑል ብ6 ነጥቢ ኣብ መሪሕነት ተቐመጠት ክትከውን ከላ አትሌቲኮ ማድሪድ ብ4 ነጥቢ ፖርቶ ብ1 ነጥቢ ኤሲ ሚላንካ ብዘይ ነጥቢ ካብ ካልእይቲ ክሳብ ራብዒቲ ተሰሪዐን ኣለዋ ኣብ ጉጅለሄ ኣብ ዝሓለፈ ክልቲዩ ግጥማተን ዓወት ዝሰለጠን አያክስን ቦሩሲያ ዶርትሙንድን ብብዝሒ ጎል ተፈላለየን ብ6 ነጥቢ ብቅደም ተኸተል ቀዳመይትን ካልእይትን ደረጃ ክሕዛን ከለዋ ቤሽክታሽን ስፖርቲንግን ከዓ ብዘይ ነጥቢ ኣብ እግሪ ሰሌዳ ናይቲ ጉጅለ ተኾይጠን ኣለዋ ንምድብመ ካብ ትፅቢት ብዙሓት ወፃኢ ብመሪሕነት ተቐልሶ ዘላ 6 ነጥቢ ኣዋሊላ ትርከብ ክለብ ሸሪፍ ኮይና ሪያል ማድሪድ 3 ነጥቢ ኢንተርን ሻክታር ዶኔስክን ድማ 1 ነጥቢ ሒዘን ኣለዋ ኣብ ምድብረ ባየር ሙኒክ 6 ቤኔፊካ 3 ዲናሞ ኬቭ 1 ባርሴሎና ባዶ ነጥቢ ኣዋሊለን ካብ ቀዳመይቲ ክሳብ ራብዒቲ ደረጃ ተሪለን ይርከባ ካብ ጉጅለሴ አትላንታ 4 ያንግ ቦይስን ማንቸስተር ዩናይትድን 3 ቪላሪያል 1 ነጥቢ ሒዘን ናብቲ ናይ ጽባሕ ግጥም ካትዋን ኣብ ምድብ ሸ ዛልስቡርግ 4 ሴቪያን ቮልስቡርግን ከክልተ ነጥቢ ሊልካ 1 ነጥቢ ኣጠራቂመን ኣለዋ ካብ ጉጅለቀ ላዕለዋይ ደረጃ ሒዛ ዘላ 6 ነጥቢ ዝኣከበት ጁቬንቱስ ክትከውን ከላ ቼልሲን ዜኒት ሴንት ፒተርስበርግን 3 ነጥቢ ማልመ ድማ ብዘይ ነጥቢ ብድሕሪኣ ተሰሪዐን ይርከባ ክቡራት ተኸታተልትና ንሎሚ ኣዳሊናልኩም ዝነበርና ሰሙናዊ መደብ ስፖርት ዛዚምና ኣሎና ዝመጽእ ሰሙን ብኻልእ ዝተፈላለየ ትሕዝቶታት ክሳብ ንራኸብ ንኹልና በብዘለናዮ ሰላም ጥዕና ክኾነልኩም ንምነ